سلام تخطاتلتنا يز channel كما تكونوا صبوك تكونوا ناي وتر تمنيتنا يو لمون كم وترو العلا قداس نزلهم زبلنا يم زيناتاتن مسو زخيتن تنان حزنا لكم قريبنا لنا كسام موداتا مدبنا امسانا كصنعو بتحتنا نقدمكم نايلو مارسي نريوم بار مجمريا ጉዳይና ኤውሮፓ መቸም ካብ መዓልትና መዓልቲ ዶናልድ ትራምፕ ናብ ስልጣን ዝመፅሉ ግዜ እናኸለ ስለ ዝምፅ ዘሎ ዶናልድ ትራምፕ ነቲ ኩነታት ብኸመይ ክዝውሮ ይኽእል ዝብል ሕቶ ልዑል ኣገዳስነት ክህልዎ ናይ ግድን እዩ ዶናልድ ትራምፕ ብሓቂ ድዩ ነዚ ኩነታት እዚ ክቕይሮ ወላ ኣይቅይሮን ዝብል መጎተ እውን ይቕፅል እዩ ዘሎ በከዝ ኩሉ ነገር ኣብ ኢዱ ከም ዘይኮነ ፅቡቅ ጌርና መገንዛብ ከድልየና እዩ ናይ ኤውሮፓ ቶፕ ዲፕሎማት ሓደ ኣገዳሲ ኢንተርቪው ይባሃል ኣብዛዕባ ክንርኢና ናይ ጆ ባይደን ምሕደራ ድማ ናይ መወዳእታ ርክቡ ምስ ዘለንስኪ ከም ዝገበረ እዩ ዝንገር ዘሎ እንታይ ክገብሩ ፈቲኖም ኣብቲ ናይ መወዳእታ ሰዓቶም እውን ክንግረም ኢና ናይ መወዳእታ ርክቦም እውን ኣብ ምንታይ ዘተኮረ ምዃኑ ክንፍትን ኢና ስለዚ ብኩሉ ኣገዳሲ ትሕዝቶ ክንበክም ኢና ላይክ ግበሩ ሰፖርት ግበሩ ምሳና ፅንሑ መጀመርያ ግን በዚ ክንጅምር ኢና what's going on. Ukraine's President Volodymyr Zelensky and the U.S. Defense Secretary Lloyd Austin have attempted to put pressure on the incoming Trump administration. In the last meeting before the White House changes hands, they said cutting off military support to Kyiv would lead to more aggression and chaos. Austin announced the U.S. will send another $500 million in security aid to Ukraine, including missiles and equipment for fighter jets. Germany also pledged more aid. Ukraine's key allies have been holding talks at the Ramstein air base in So ዝንሪኦ ዘለና ኣብ ራምሽታይን ኤር ቤዝ ኣብ ውሽጢ ጀርመን ዝርከብ ናይ ኣሜሪካ ቤዝ ዝካየድ ወርሓዊ ርክብ ኣብ መንጎ ዲፈንስ ሚኒስትርታት ናይ ኩለን እተን ኔቶ ኣባላት ሃገራት ዝግበር እዩ እዚ ከዓ ኣብ ነፍሲ ወከፍ ርክብ እንታይ ክንህብ ኣለና ንዩክሬን እናበሉ ሓንሳብ ገለ ይህቡ ሓንሳብ ብገንዘብ ኣፅዋር ብገለ ዝህብሉ ግዜ እዩ ሶ ኣሜሪካ ሕጂ እውን እንተኾነት ዒደት መዓልትታት ኣብ ተሪፍሉ ዘሎ እውን ተወሳኺ ኣፅዋር ክትህብ ምዃና ሓቢራ ኣላ ማለት እዩ እዚ ከዓ 500 ሚሊዮን ዶላር ክትህብ ምዃና እዚ ሓገዝ እዚ 500 ሚሊዮን ዶላር ንዩክራይን ፍሉይ እግሪ ክተኽለሎም ዝኽእል ገንዘብ ኣይኮነን 500 ሚሊዮን ብሰንኪ እዚ ኩናት እዚ ቁፅሪ እዚ ትርጉም ዘይብሉ ኮይኑ ዝረኣየካ ኣይኮነን 500 ሚሊዮን 1 ሚሊዮን ኣብ ኤርትራ ለውጢ ክገብር ይኽእል እዩ 1 ሚሊዮን ኣይኮነ 100,000 ኣብ ኤርትራ ኣብ ልምዓት ለውጢ ክገብር ይኽእል እዩ ኣብ ውግእ ኣብ ኩናት ግን ትርጉም የብሉን 500 ሚሊዮን it's not going to change anything maybe ንገለ መዓልትታት ከዋግእ ዝኽእል ኣፅዋር ክመፅእ ይኽእል ይኸውን ብሓፈሻ ግን this will not change much እንታይ ግን የርየካ ኣሜሪካ ክሳብ ኣሜሪካ ማለተይ ምሕደራ ናይ ባይደን ክሳብ ላስት ሚኒት ናቱ ንዩክሬን ክሕግዝ ምዃኑ ቃል ኪዳን ከም ዝኣተወ ኢና ንርኢ ዘለና እዚ ኩናት እዚ ካብ መጀመርያ ክሳብ መወዳእታ ከምኡ እቲ ናይ ጀርመን ድሮ ካብ ስልጣን ተኣልዩ ንመተካእቱ ንምርጫ ክልተ ወርሒ ተሪፎ ወርሒ ድዩ ዋላ ወርሒ ገለን ተሪፍዎ ኣሎ እናተባሃለ he's busy ደተን ዝርከብን ገንዘብ ኣብ ክንዲ ሃገሩ ናብ ዩክሬን ንክሰደን መሊሱ ይህንደት ከም ዘሎ ኢና ንርኢ ዘለና ሶ ብኩሉ መዳይ ብኩሉ ሸነኽ ጠሚትካዮም ብጀካ ንኩናት ናይ ዩክሬን ዝኸውን ካልእ ነገር ኣይትርን ኢኻ and it's quite surprising እቲ ብድሕሪ ዘሎ ባንዴራታት ናይ ኣሜሪካ ናይ ዩክሬንን ጥራዩ እቶም ኤውሮጳ ባንዴራ የብሎም ማለት እዩ I don't know maybe ብኻልእ ገፅ ኣሎ እቶም ኤውሮጳ ክንብሎም ንኽእል እምበር ኣብቲ ካብቲ ሎይድ ኦስትን ዘለንስኪ እንተሪኢኹሞ ብፀጋሙ ዘሎ ናይ ጀርመን ሚኒስትር ምክልኻል እዩ እንተኮይኑ ናይ ጀርመን ወይ ናይ ኤውሮጳ ባንዴራ ዘየለ you can say whatever you want ግን ብሓፈሻ እቲ ኩነታት ነዚ ይመስል እስከ ንእሽተይ ንስማዮ ተመሊስና ሕጂ ናይ ኔቶ ዝሓስበ ዘሎ ክንርኢ ኢና Western Germany. Austin closed the talks by stressing the importance of maintaining support for Ukraine. And today, this contact group provides more than a common understanding. It provides a common cause. And today, some 50 countries of conscience are coordinating closely with Ukraine to send vital, consistent, and cutting-edge security assistance. And that has helped Ukraine turn Ukraine's struggle into one of the great military success stories of our time. So, ከም ትወትሩ ብላብላ ይዛረብ ዘሎ ብጣዕሚ ኣገዳሲ ንወሳኒ ዝኾነ ልዑል ቴክኖሎጂካዊ ኣገዳስነት ዘለዎ ሓገዝ ንዩክሬን ብራሽያ ንምስዓር እቲ ዕላማ ኩሉ ግዜ ኣይብልዎን እዮም ነብሳ ንክትከላኸል ነፃ ሃገር ክትከውን ዲሞክራሲን ምዕቃብ እዮም ዝብሉ እቲ መላሓሶም ኣውሬዲ ተወቂጡ ወይ ነዘረባ እዚ ሓቂ ግን ንሰራዊት ናይ ራሽያ እንተኾነ ንራሽያ ንምስዓር ተዘየለ ድማ ንራሽያ ንምድኻብ ዝገብርዎ ዘሎ ኩነታት ምዃኑ ካብ ግዜ ናብ ግዜ በዓል ሎይድ ኦስትን ድሕሪ ዝተወሰነ ግዜ ካብ ስልጣን ምስ ተኣለዩ ሓቂ ክዛረብዎ ጀሚሩ እዮም that's how it works
ከምዚ ሕጂ ክዛረብ ከሎ ካልእ ኣርእስቲ እዩ ድሕሪ ዝተወሰነ ካብታ ስልጣን ምስተሃለየ ኣብ ገለ ኢንተርቪው ምስ ፀውዕዎ ሓደ ቦምብሸል ሓቂ ክዛረብ ክጅምር እዩ ከምዚ እናበለ ካብ ስልጣን ምስተሃለዩ ካልእ እዮም ኣብ ስልጣን ከለዉ ዝገብሮ ድማ ካልእ እዩ I'm leaving this contact group not with a farewell, but with a challenge. The coalition to support Ukraine must not flinch. It must not falter, and it must not fail. Ukraine's survival is on the line, but so is all of our security. All right, I want to go now to our correspondent, Terry Schultz. So is all of our security. So እንታይ ብላ ኣላ መወዳእታ ነዚ ካብዚ ቦታ እዚ ክንከይድ ከለና ኣነ ክእለ ከለኹ እዚ ዝመሰረትናዮ ስራሕ ሓበራዊ ፀጥታዊ ኣካይዳ መሊሱ ክሕይል ኣለዎ እምበር ክወድቕ የብሉን ፋሕፋሕ ክብል የብሉን ናይ ዩክሬን ህላወን ቀፃልነትን ኣብዚ ጉዳይ እዚ ዝምርኮስ እኳ እንተኾነ ኪንኡ ዝኸደ ግን ናትና ህላወ ናትና ሴኪሪቲ እውን ኣብዚ ናትና ርክብ ዝተመርኮሰ እዩ እናበለ እዩ ዘተሓሳስቦም ዘሎ ስለዚ ለበዋ ዓይነት እዩ ትዘረባ ከምዚኣቶም ኮይኖም ክጓየሎም ዝኽእሉ መራሕቲ ካብ ኣሜሪካ ክመፅዎም ድዮም ንኤሮፓ we don't know ንስ ግን ንኻልእ ግዜ ክንሪኦ ኢና ድሓን All right, I want to go now to our correspondent, Terry Schultz. She is near the U.S. military's Ramstein Air Base in Germany, where the meeting took place. Terry, this is the last such gathering of Ukraine's allies before Donald Trump takes office. What are the odds that it's the last such meeting where the U.S. participates at all? We have no idea, Brent. In fact, that this may be the last meeting of the Ukraine Defense Contact Group in its birthplace here at Ramstein, because we don't know whether the Trump administration's defense secretary, whether that's Pete Hegseth or whomever ends up taking that job, will want to lead this group formed by a Biden appointee. So again, እዚ ናይ ዲፈንስ ኮንታክት ግሩፕ ተባሂሉ ኩለንተን ሃገራት ምክልኻላት ሚኒስትር ምክልኻላት ተራኺቦም ዝዛረብሉ ናይ መወዳእታ ደኸውን እዚ ኢልዎም ክቕፅል ምዃኑ ዝኾነ ይኹን መተንብሂ የብልናን ዶናልድ ትራምፕ ዝመርፆ ሚኒስትር ምክልኻል ነዛ ኣኼባታት እዚ ክሳተፎ ድሌት ክህልዎ ድዩ ንምዃኑ ጥቕምናቱ ይረኣዮም ድዩ ኣይረኣዮምን ዝብል ኣርእስቲ ኢትስ ፎር ዲቤት ስለዚ ብዙሕ ዲቤት ክግበረሉ ዝኽእል ኣርእስቲ ምዃኑ እዩ ዝንገር ስለዚ ኣገይን እቲ ኩነታት ንመለስ ናብ ዩክሬን what's going on ብዛዕባ እቲ ኩናት ንመለስ እጅ In fact, I was not sure I was going to talk about this one at all until I realized that my uncertainty regarding that question was the reason to talk about it. Indeed, there are some interesting strategic things going on involving a river, a key highway, some high ground, and logistical hubs further out. So here goes. To set the stage, we must go back to August and the start of Ukraine's Kursk offensive into Russian territory. Ukrainian troops achieved a surprise at the operational level. So ሓደ ካብቲ ብዛዕባ ቅድመ ግንባር ክዝረብ ከሎ ቀዳማይ ዝረአ ዘሎ እቲ ኣብ ኩርስክ ዝግበር ዘሎ መጥቃዕቲ ዲና ክንብሎ ፀረ መጥቃዕቲ ዲና ክንብሎ ወይስ ዕንደራ ዲና ክንብሎ ኣብቲ ጉዳይ እቲ ዘሎ እዩ እዚ ኩርስክ ሪጅን ዝበሃል ዩክሬን ካብ ወርሒ 8 ጀሚራ ዝወሰደቶ ስጉምቲ ነይሩ ኣብቲ መጀመርያ ንቭላድሚር ፑቲንን ራሽያን ዘሰንበደ ኩነታት ተባሂሉ መግለፂ ክወሃቦ ጀሚሩ ነይሩ ምስ ግዜ ግን ዕንደራ ምዃኑን ፅቡቅ ስትራቴጂ ከም ዘይነበሮን ኩሉ ሰብ ክግንዘቦ ጀሚሩ ዩክሬን ድማ ብዙሕ ዋጋ ከፊላትሉ እቲ ኩናት ድማ መመሊሱ ንጥቕሚ ናይ ቭላድሚር ፑቲን እውን ራሽያን ክሰርሕ ጀሚሩ ማለት እዩ ስለዚ ኣገይን እቲ ሕቶ ዘለንስኪ እንታይ እዩ ዝደሊ ዘሎ ኣብዚ ቦታ እዚ ነዚ ቦታ እዚ ንምዕቃብ ክንምንታይ ግዜ ክፀንሕ ይኽእል ክንምንታይ ዋጋ ክኸፍል ይኽእል እዩ ምክንያቱ ኣብዚ እዋን እዚ ራሽያ መመሊሳ ዋላ በቲ ናይ ሰሜን ኮርያ ሰራዊት ብላብላ ዝብልዎ ዘለዎ እውን ሓቂ ዲሓሶት ብዘይገድስ ራሽያ መመሊሳ እናሓይለት ትመፅኣላ ዩክሬን ድማ ዝገብርዎ የብሎም ለንቀነ ድማ ኣብ ኣፋን ዕርበታን ተወሳኺ ፀረ መጥቃዕቲ ድዩ ገለ መለኢሉ ሒዙ ጀሚሩ ነቲ መጥቃዕቲ ማለት እዩ ስለዚ ኣገይን ከም ንሪኦ ከለና እቲ ኩነታት ራሽያ ከመይ ኢሉ የስፋሕፍሕ ከም ዘሎ እዩ ዝነግር ኣብዚ መመሊሱ ኣብቲ ኩርስክ ዘይኮነስ ዋላ ኣብ ካልእ ግንባራት እውን መመሊሱ ዝደፍእ ዘሎ ሓይሊ ምዃኑን ንዑ ደው ከተብሎ ድማ እንታይ ክግበር ከም ዝኽእል ዊዶን ነው ዋላ በቲ ምብራቃዊ ግንባር ዝበሃል ብዶኔስክ ጌርካ ናብ ፖክሮቭስክ ዝበሃል ሎጂስቲካዊ ሃብ ዝኽየ ዘሎ ጉዕዞ ዋላ እውን ምሉእ ብምሉእ እንተዘይተዓወቱላ ናብ ገፁ እውን ይደፍእ ከም ዘሎን ብብዙሕ ግንባራት ሰራዊት ናይ ራሽያ ይደፍእ ከም ዘሎ እዮም ዝዛረቡ ኣገይን ዲስ ኢዝ ናይ ሓደ ጎበዝ ዝኾነ ኩናትን ድዩ ክልተ ዓቢ ወታደራዊ ዓቕሚ ዘለዎም ሓደ ናቱ ወታደራዊ ዓቕሚ ራሽያ ማለት ሓደ ድማ ሰፊሕ ዝኾነ ደገፍ ዘለዎ ረቂቕ ዝኾነ ደገፍ ዘለዎ ሓይሊ እዩ ኣብ ናሕቲ ሕዱድ ዝገራጮ ዘሎ ስለዚ ረይዎ እዚ መረይዎ ብሓፈሻ እዚ ዝወረ ዘሎ በረድ እዩ ኣብ ከምዚ ኩነታት እዩ ትውግእ ዝካየድ ዘሎ ኣብ ገዛውቲ ኮይኖም ኣይኮኑ ናብ ድፋዕ ኣሚን ጀስት ኢማጅን ክንምንታይ ከቢድ ሂወት ኣለዎ ሰራዊት ኣብኡ ክኸፍእ መዓት እዩ ተዓዲ እቲ ዝዋግኡሉ ዘለዎ ቦታታት
ናይ በረድ ጭቃ ኣለዎ ናይ ማይ ጭቃ ኣለዎ ናይ ዝወርድ ዘሎ ቦምባታት ናይቲ ገለ እቲ ቦታታት ከዓ ኣብ ብዙሕ ቦታታት ከዓ መዓት ፈንጂን ገለን ኢትስ ጀስት ኣይኮነን እቲ ነቲ ውግእ ክትሓስቦሲ በቃ ብጣዕሚ ከቢድ መድረክ ምዃኑ ጥራይ ምፍላጥ የድሊ እዚ እቲ ወይዘር ሕጂ ኣብ በረድ እዩ ዘሎ ኩናት ብርቱዕ ይቕፅል ኣሎ ድሕሪኡ ማይ ክጅምር እዩ ማይ ምስ ጀመረ ድማ ብጨፈቃ ዝፍለጥ ቦታ እዩ ዝኾነ መኪና ይኹን ታንኪ ክንቀሳቀሰሉ ዘይክእል ዓዲ so ከምዚታት ዘጋጥም ሓደጋታትን ገለመለን ኩላ ብግምት ኢኻ it's just a disastrous ኩናት በቃ እንወት ዝኾነ ኩናት እዩ ግን እዚ ኩናት እዚ ብኸመይ ጠጠው ክብል ተልካ ድማ ከቢድ ጠጠው ክብል ምክንያቱ ጠጠው ክብል ዝደልዩ ሓይሊ ስለዚ የለ ክሳብ ሕጂ ባር ሕጂ ሓደ ነገርካ ክንርኢ ክንፍትን ናብዚ President Joe Biden has announced what may be America's final major support package to Ukraine. A $500 million life. So again, 500 million aid, military aid package كبال كله أتصور تراي مالتيو. أجي بتصور 500 مليون بزع እዩ بزع كاي كونه معناته تي أكم زي نايراشا كوينات أتي خاطري خلقة بزع لو تكمل تزغلا يكون معناته ببزحي أتصور زقاص له وقع سلزغونه وقع سلزغونه دم تصور بتأمي كبير زولهم زولوا سلزي أتي 500 مليون نورمال بزح كجاز زغلي أبزوان زجن ولا حنت جزاي كلني معناته أمريكا أتي أتصورات بالعليا ما دري بمزلو تكبريز بحال سلازي الدلنيا تقين كاب زوان زوقاي جمرل كان معناته جباخان صقاتات كان كغحغحال كاي زخل لك كمزي نغرات مسكبرو كتغصوم زي بالكا قسيت كحصبزلك ምናልባት ኩና ዝሓስብ ብስትራቴጂውን ኣብ ዝዋን እዚ ኩናት ደዋፅ ኣይኮነን ይዝባል በት ኩናት ከመን መሪፁ በባጀት ርዩ ሕጂ የዋፅኒ ሊኣቶ ኮይኑ ክትብሉ ይኹም line of military assistance marking the 74th tranche of equipment provided from Defense Department inventories since August 2021. The timing is critical. Ukrainian forces near Alexandria, Viktorovka and Zaporizhzhia have suffered significant losses, with reports of 190 troops killed in recent fighting. The brutal reality of these casualties underscores Ukraine's desperate need for continued So كله زنريو زلنا تكوينات كساع كندي كبيت كم زلون فتينكا نيوكرين زخون شانس كم زي لفظ كوينات زي يوكرين دما زخون نجار جيرا كاب زكوينات زي تعويتا توتيا زبل زخون يكون calculation كم زي اللي زنجر تلزي at the end of the day زكوينات زي دونالد ترامب مزيد تتوقبله يخون تسفاله الزخ كجبر يخلدو تنا أوروبا دبلومات انتايب له نيتو انتاي حسب له كان ركفتنينا هجي مجمريا هذا كابت تسفاز له دونالد ترامب دي انتاي له لم كلام اسمعيو قد قال حدش نجر بدا دونالد ترامب زوت زلو تي ني فلوي له خيلو زمززو زبالو زربا كنسمينا بقمت على دما تكون النتاي مسلكا كنرينا Do you anticipate going to meet with Putin to discuss the Ukraine situation? Well, I can't tell you that, but I know that Putin would like to meet. I don't think it's appropriate that I meet until after the 20th. All right, so President-elect Trump says he hopes to meet with Putin within the first 6 months of taking office. Keith Kellogg is Trump's nominee for special envoy to Russia and Ukraine, also a former national security advisor to President Trump and Vice President Pence. Good to see. So حانت نجر دونالد ترامب تردي وزلو ركب كم زدلي بوتين ون ركب دلو خون كم زخل سلذي دحرتي سلطان مستقبله دحريو تركب ككايز زغل قدمي ترجم يبلون وانا سلطان سلازي يبلو سلطانو مستركبه كن سبوتين كراخب كم زغل بوتين دما نركب دلو مخانو ابستفل عليه وان قال يصلي سلازي تركب ككايز كم زغل دونالد ترامب every time زعبرا شك زارب كله صبغ زرب هيد زارب for whatever reason بزخونه يقول معنات نتوكينات نتطو نقبله ديليت كم زلو زغلص عينت برداتا يزلو اتوم نس مريصوم زلو سبات ግን ንሱ ስለ ዝዛረብ ዘሎ ንዑ ንክሕግዙ ተጠውብሉ እንተኾነ ኣብ ውሽጦም ዝህውፆም ሓይሊ ኣሎ ናብቲ ኩናት ዝበልዐት ከብዲ ገለገለ ትብል ምስላላ ተፈልጥዋ ፀሓፍዋ ገለ ስለ ዘለዎም ኣብቲ ኩናት ኣብቲ ናይ ኣፅዋር ረብሓ ስለ ዘለዎም ካብኦም ንክወፁ ብጣዕሚ ከቢድ ግን ታስልጣን ድማ ዶናልድ ትራምፕ ሂብዎ ዘሎ ናብነት እጂ ስምዕዎ እንታይ ክብል እዩ Also a former national security advisor to President Trump and Vice President Pence. Good to see you, sir. Welcome, General. Can you tell us anything about what you've discussed with the President-elect or forecast what that meeting might look like to us?
Yeah, Sandra, thanks for having me. The answer is no. I'm not going to, get in any conversation I've had with the president or any of the team out there. But I do know this, that he wants this war to end. It's carnage. And he knows it's a tough one. He said that yesterday in his press conference. But he's committed to it. And when you look at it, I know I'm on the clock. Sort of goes back to the NFL draft days when the Atlanta Falcons are on the clock. Well, I'm on the clock. And he's on the clock as well because he wants to end it as quickly as... So, Mr. President Donald Trump discussed قبل زلهم زعبا زقداينا يوكرين راشان زخون حبريتان تلقى نجار نايلاتو زعبوك نجار كيكلني مس بريزنت تايت زراريبنا أنت يحسب له نسوق نجار كوا يكلني يجن هذا نجار قلت لكم زغل دونالد ترامب مزوكينات زيت تقبلوا دليت كم زلون تبقى سوق وسط كم زغلن التقينات حدا جنيان أنوزس مخانوس اللي زعمن نزوكينات زيت تقبلوا دليت كم زلون نعود خجبر دم أعم خم زلون نعود مقبار زد اللي كل نجار دم كجبر كم زغل يوناتي مرداتا يزبل زلوا. As you can, because when you look at the damage, when you look at what's happening within Ukraine, and just the casualties alone are enormous. The Russian casualties, the Ukrainian casualties, the damage to their cities. This is a war that needs to end. And I think he can do it in the near term. I really do have a lot of confidence in his ability to actually get to a position where this war is actually over. And I think what people need to understand, he's not trying to give something to Putin or to the Russians. He's actually trying to save Ukraine and save their sovereignty. And he's going to make sure that it's equitable and that So, جنتايو أتي كنتات تعنود بغلتي وجن زور زلوا بوتين بمردات هم زلوا لازم بوجن روسيا زور زلوا عنود بوجن يوكرين زور زلوا عنود نوع مردات اللوا نزي كنتات كارنيج زبلوا تفعات زبلوا نزي تفعات زي تطون من بعد لما زغل تفسقهم تكوست كم زغلن تزوج سقهم تدما يوكرين زهسي وين روسيا زتكم خون كم زي كونه تايدا نتكوينات تطوابيلو يوكرين دما كاب توتال تفعات كتحنا زغل مخانو يزعم زربازي توم أمريكا يكون أوروبا كلها توم يوكرين كشت عيو نبنا بوتين كركباي نابلو سلاد زاربو نخمي كونن سلازي again دونالد ترامب مرقتنا تنصورنا خوني زمت زلو أبتا كورشا سلطان مزديبه انتاي كجبر غل انتاي سلطان كله غل انتاي تبقسو كوسد غل زي نسو مسمزة كنريو مخانايو بحفشاقن تكونتات نغيره تبقسو وسط كم زغلن دليت كم زلون يقلت عليه which is very important thing هذا سب هذا نجار كجبري لو تبقسو وسط كله تبو نجاري إنه منتاي أنت عارف كتزارب تغل معناته اتكال نسمع زلنا اتكال نريو زلنا نكوينات كجمر زغل نتكوينات كصفح زغل ينادر زلنا بس دونالد ترامب تونكو ولا أنت دي جبرو كجبر دي جبرو بحج سلزقونه سلام كمتعلو زبل حيلي نسي إذا جي دونالد ترامب يكون زبل زلوا بنتعرف تنيتوز بانت حسب على بزسمه. People in the United States, both in the United States and in the world, are extremely concerned about the potential onset of World War III. Now, one of the most strategic locations in the entire world when it comes to conducting World War III, especially from a NATO standpoint, is the country of Romania. In fact, زي فيديو زي هذا عبيد علاوي بزح بريتا زوج ونيو انتاي زبل زلو سالسا كنات عالم كيجمر زفرس بزح كم زلو بفلاي نزو كناتات زي بقربا نكاتلو زلنا بزح انفتاتي زلو تكويناتات بقال من قدي بقال ميس كالكوليشن اوت اوف كنترول زغنا كوينات بقيتا ناب سالسا كنات عالم كبز حاسقلنا عالمنا كناتات الله زخا كم تيوري كون لومي أجي تقريبا زلوا باي ذا واي كل يوم تكون سالسة كنت عالمي كهذا اللي زلوا من قبل يوكرين أوروبا أمريكا زقبروا زلوا فلي خازر رونا يكونني بلو زخاف أجلسنا تواب تنيني كل راون كهلا حدا جنيا كينات كيك يرد أمبر ترو يميروا لزبلوا سبات هنا له بقالجن أنت قد استهجر الله سالسة كنت عالم بمن قدنيتو كجمر الحرقينو لعل أمتك وهباز قبو رومانيا تبع الهجريا سلمتها إذا رومانيا تبع الهجر الأولى قد سنة اللوا مثل بحال دما مجمريا رومانيا زبها الهجر أبت بلاك سي زبها الكوينو استراتيجيكلي راشا نمقوتزار أبي قد سنة زلوا هجري تالاي نيتو تزعبي وتهدراو مدبرناتو أبو يزهنتو زلوا زعبي وتهدراوي المدبر كل عينة لوجستيكا وتكنولوجيكا ونزلوا سالساي دما تهجر مريت أجرا حدش بوليتيكانيا تهجر نزم سفحنا نيتو من رومانيا دما نعود كوينا زدالوا زلوا تطو قبل مزدلي نتمرجع تطو كم زعج أجرام سمعوا كابا فدحر أبزي أخنا قربت. NATO is currently building the biggest ever base
ever to be built in Europe. And the candidate for president, the oncoming candidate for president in Romania, is trying to stop that because he wants peace. Now, he won the first round with 23% of the vote, only to have Romania freeze the election due to Russian influence, which they provided zero evidence. So, we came to Romania. So, ናይ ብሓቂ ትጽቡቕ ነገር እዚ ኣልተርናቲቭ ሚድያ ዝበሃል ብሶሻል ሚድያ ብዩቱበራትን ብካልእ ኣብ ኤክስ ዝወፅእ ዘሎ ኣብ ገለመለ እሳቶም ደውፅዎ ዘለዉ ነገራት ምናልባት ዓለምና ኣብይ ተስፋ ክብል ክእል እያ ከምዚ ኣነ ዘቕርበልኩም ዘለኹ ካብዚታት እዩ ተስፋት ዓለምና ኣብዚ ዋህል ምክንያቱ እቲ ሲኤንኤን ቢቢሲ ሓቂ ንኸይውፅእ ዝመሓለ እዩ ኣካል ናይቲ ዝጭቁን ዘሎ ነቲ ኩናት ክቐፅል ዝደሊ ሓይሊ ስለ ዝኾነ ሓቂ ከውፅእ ኣይደልን እዩ ነዚ ምርጫ ናይ ሩሜንያ ልዑ በቃ ውፁእ ዝኾነ ግህሰት ናይ ዲሞክራሲ ተራእየ ብዛ ሃገር እዚኣ ኣብ ልዕሊኡ ኸ ዓፈና ሓደ ካንዲዴት ሓደ ሕፁይ ኣብ ምርጫ ክዕወት ምስ ጀመረ ሃንደበት ኢሎም ራሽያ ኢዳ እትያትሉላ እዚ ምርጫ እዚ ብምባል ዝኾነ ይኹን ጭብጢ ብዘይብሉ እቲ ቤት ፍርዲ ነቲ ምርጫ ካንስል ገይርዎ ሲምፕሊ እቲ ሕፁይ ዝግበርትን ክዕወት ስለ ዝጀመረ እሱ ድማ ኣንጻር ኔቶ መስፋሕፋሕ ኣብ ራሽያ ኣብ ሩሜንያ ስለ ዝኾነ ልዕሊ ኩሉ ድማ ልክዕ ከም ዶናልድ ትራምፕ ቀዳሕ ናይ ዶናልድ ትራምፕ እዩ ነይሩ ሜክ ሩሜንያ ግሬት ኣጌን ዝብል እዩ ነይሩ ከም ዶናልድ ትራምፕ ንሕና ኣብ ዓድና ጥራይና ነተኩር እዚ ኣጀንዳታት ናይ ካልኦት ሃገራት ሒዝና ሃገርና ካብ ምምዕባል ክንወፅእ የብልና ካልእ ድማ እዚ ፀረ ግብረ ሰዶማውነት ጀንደር ፖለቲክስ ገለመለ ንዑ ኩሉ ፀራሪገ ከኣልየ ይብል ነይሩ ምስ ራሽያ ድማ ንግዲ ክጅምር ኢሉ ሶሪ ተረስዕሳ ምስ ፑቲን ዝምድናና ከም ኣብቲ ናይ ቀደም ተመሊሱ ነዳዲናን ገለመለን ካብ ከነምፅኢና ኢሉ ለዚዜን ስለ ዝበለ እዚ ሰብ እዚ እንድሕር መፅኡ እቲ ናይ ኔቶ ፕላናት ኩሉ ክፈሽል እዩ ስለዚ ነቲ ምርጫ ጠጠው ዘይነብሎ ዋላ ዲሞክራሲ ይዕኖ ኢሎም እቲ ምርጫ ጠጠው ኣቢሎሞ መዓስ ከም ዝግበር እውን መግለፂ ክንባይ ንኽእል ኢና ኢሎም ስለዚ እዚ ልክዕ ከምቲ ዶናልድ ትራምፕ ክዕወት ከሎ ኣብቲ ቀዳማይ ራሽያ ኢዶም ኢትዮም ኢሎም ካብተን 4 ዓመት ን3 ዓመት ግዜ ብኤፍቢአይን ብሲአይኤን መፅናዕትን ፖሊስን ገለመለ እናገበሩ ግዜኡ ዘባኸኑሉ ኩሉ ግዜ ዝጥቀሙላ እንተላ ራሽያ ኢንተርፊር ዝገብሩ ኣብቲ ምርጫ ግመን እዮም ብዓለም እዮም ነቲ ውፅኢት ናራዩ ክቕይርዎ ዝፍትኑ ምርጫ ቅብል ኣይኮነ እናበሉ ኢዶም ዝእትው ንሶም እዮም ስለዚ እዚ ሰብ እዚ ድማ ነቲ ናይ ኣሜሪካን ናይ ሲአይኤን ኣካይዳ ፅቡቅ ገይሩ ስለተገንዘቦ ሰብ ኣንጻር ኣሜሪካ ኣንጻር እቲ ኔቶ ብዙሕ ምንቅስቃሳት እዩ ዝካየድ ዘሎ ልዕሊ ኩሉ ድማ ናይ ሓበሬታ ከምዚ ገይሮም ነቲ ጉድን ጎዳጉድን ከይዶም ካብቲ ቦታታት ምክንያቱ እቲ ሕፁይ ብጣዕሚ እዮም ቁፅፅር ገይሮም ዘለዉ ኣብ ሚድያ ከም ዘይቀርብ ኩሉ እቲ ሚድያ ብዛዕባ ከም ዘይዛረብ ገይሮም መገን ሳላ ዩቱብን ኤክስን እቲ ሓበሬታ ዝያዳ ይወፅእ ኣሎ ሕጂ ከማን ክገርመኩም to interview the presidential candidate ourselves and get the story out. A lot of alarming stuff in this interview. It'll be out next week. Pay attention. ከይዱ ነቲ ሕፁይ ናይቲ ፕሬዚደንት ኢንተርቪው ኣካይድዎ ኣሎ ብዙሕ ሓበሬታ ክወፅእ ከም ዝኽእል እዮም ዝብሉ ከምዚ እናገበሩ እዮም ድማ ብጣዕሚ ፅቡቅ ሓበሬታ ዘውፅኡ ኣገይን ቢግ ኮምፕሊመንት ማለት ሓደ ሰብ ወይ 2-3-5 ሰባት እዮም እዚኦም ዩቱበራት ወይ ኣብ ዩቱብ ዘለዉ እዮም ዩቱብ እጂ ከምዚ እዞም ዩቱበራት ገለመለ ናበለ ከቆናፅብ እዩ ዝውዕል ሰብ ማለት ዘቆናፅብ ስራሕ እውን ክህሉ ክእል እዩ ግን ኣብ ዩቱብ ዘሎ ሓበሬታ እቲ ሚድያ ከም ቀደም ኣይኮነን ከምዚ ፍሉይ ነፈርቱ ሒዞም ዓበይቲ ኮርፖሬሽናት ብኣድቨርታይዝመንትን ገለም ፋንድ ዝኾኑ ይውሓደ ብዙሕ ሰብ ካብ ዩቱብ ገንዘብ ይረክብ እቲ ዝሰርሖ ስራሕ ድማ ብዝመስሎ መንገዲ ዝሰርሕ ስዋይ ድማ ናይዚ ሓበሬታ ዘድልየካ ትወስድ ኩሉ ሓቂ ኣይብለኩም እየ ዘድልየካ ትወስድ ዘድልየካ ድማ ትገድፍ ከምኡ ኣነ ድማ ዓቕሚ ስለ ዘይብለይ ከምኡ ከይደ ካብቲ ቦታታት ሓበሬታ ከምፅኦ እዚ ከምፅኦ ከሎ እቲ ከምፅኦ ከሎ ንኩሉ እቲ ኣገዳሲ ክፋል ናቱ ግዜ ናይ ሰብ እውን ሴቭ ንምግባር እየ ዘምፅእ ናው ኤሮጳ ከናበይ ገፁ ይኸይዳ ኣሎ ረእዩ President, thank you so much for joining us here on the program. I just want to begin by asking, just in the last 24 hours, we've heard President-elect Donald Trump give a press conference. He's due to be inaugurated in less than 2 weeks' time. Just your reaction to some of the things that you heard him say. I guess, I want to point to him saying, for example, that he expects to wrap up the war in Ukraine in 6 months' time, for example, maybe earlier. He has famously been known to say that he could finish it if he wanted to in 24 hours. እቺ እዚኣ ትሪእዋ ዘለኹም ትሕተት ዘላ ቶፕ ዲፕሎማት ናይ ኤውሮጳ ሕብረት ተባሂላ ዘላያ ሚኒስትሪ ጉዳያት ወፃኢ ናይ ኤውሮጳ ሕብረት ካያ ካላስ ትበሃል ትሕቶ ድማ መቸም ዶናልድ ትራምፕ እቲ ቀደም ኣብ ምርጫ ከሎ ኣይገብሮ ንኸውን ትብሉ ነርኩም ሕጂ ግን ብወግዒ ኣብ ስልጣን ክመፅእ እዩ
ዝደልዮ ዘሎ ድማ እቲ ኩናት ቀደም ኣብ 24 ሰዓት ክውዶ ይብል ነይሩ ሕጂ ግን ክሳብ 6 ወርሒ ክወስድ ዘሎ ይኸውን ብዝተኻለ መንገዲ ክዓፅዎ ምዃኑ እዩ ዝነግር ዘሎ እንታይ ናትኩም ኩነታት ትብል ኣላ ማለት እዩ Well, if he can make Putin stop bombing Ukraine, then he can finish this war in a very short time. I don't know anybody else who is more for peace than Ukrainians. They really want peace, but Russia is the one who is bombing Ukraine. So if Donald Trump is in the power of saying to Putin, stop this war, withdraw your troops, then this war will be over in 24 hours. So እዚኣ I don't know ከመይ ገይሮም እዮም ዲፕሎማት ገይሮም ኣነ ብጣዕሚ ዘገርመኒ ወላ ሓንቲ ሓደ ፀማም ሓደ ደርፊ ዝብሎ ምሻሎ ከም ዲፕሎማት መንገዲ ኣገባብ ዘረባውን ትቕይር እዚኣ ኩሉ ግዜ ሓደ እያ ኩናት ጠጠው ክብል ተኮይኑሲ ፑቲን ሰራዊት ሒዙ ክወፅእ ክኽእል ኣሎ እንድሕሪ ዶናልድ ትራምፕ ደው ኢሉ ንፑቲን ሰራዊትካ ሒዝካ ውፅእ እሞ ኩናት ጠጠው ክብል እንድሕሪ ኢልዎ ኣብ 24 ሰዓት ክውዳእ ይኽእል እየ ትብል እንታይ ዓይነት ስቱፒዲቲ እዩ እዚ ኣነ ግርም እዩ ዝብለኒ 3 ዓመት ተዋጊኡ ሰራዊት ሒዙ ክወፅእ ዝኽእል ሰራዊት የለን ሓደ ፑቲን ሰራዊት ሒዙ ዝወፅሉ ምክንያት የብሉን እቲ ኩንነት ክትቅበል ዘይትኽእል ሕምምቲ ምዃና ጥራይ እያ ዝገርመኒ እቲ ኩንነት 3 ዓመት ተዋጊኦም ኣለዉ ስለዘይ ተረዳድኡ እምበር ኣብ ውሽጢ ወርሒ ተረዳድዩ ሰራዊቱ ሒዙ ክወፅእ ምስ ዘለንስኪ ተሰማሚዑ ነይሩ እዩ ብሰንኪ በዓል እዚኣ ይተሪፉ ተርዲኹምሎም ከምዚኦም ዓይነት ኣጉል ሓሳብ ዘለዎም ዓቕሚ ግን ዘይብሎም ንዘለንስኪ ሕራይ ኣነ ኣብ ኔቶ እያቱ ኣብ ኤሮጳ ሕብረት እያቱ ከምታ ናይ ቀደምና ናፃ ክንከውን ኢና ኢልዎ ፑቲንካ በል ኣነ ካብ ሰራዊት ሒዘ ክወፅእ ኢልዎ by the way ሰራዊቱ ምሰስ ለቀይቱ ኩናት ነቲ ንሱ ዝገደፈ ቦታታት ወታደራዊ ሒዞም ብርቱዕ ኩናት ፈንዮም ሎ ስለዚ again ድሕሪ ሕጂ እቲ ምትእምማን እውን ከቢድ እዩ እጅስ እዚ ኩናት ጠጠው ክብል ተኮይኑ ፑቲን ደደላይ ሰላም ከም ዩክሬን የለን ሰላም ደደል ነይሩ ዳሞ እዚ ኩናት እዚ ቅድሚ ክንደይ ዓመታት ዘይጅምር እቲ ሓቂ ዶናልድ ትራምፕ ጥራይ ዝዛረበ ዘሎ ዶናልድ ትራምፕ ድማ እቲ ትክክለኛ ስእሊ ናይቲ ኩናት ዝረድኦ እዩ ነዚ ኩናት ንኽጠጠው ንኸየብሎ ብዙሕ መሳምር ወጊኦም መፅኦም እዮም ቀሊል ክኾን ኣይኮነ ንዑ ግን ክሳብ ሕጂ መርገፅናቱ ኣይቀይረን ኣሎ ነዚኣቶም ዘይኣምኖም ምዃኑ ድማ እቲ ዘሐጉሰካ ክፋል ንበዓል እዚኣ ይኹን ነታ ናይቲ ኮሚሽን ፕሬዚደንት ክሰምዖም ዘይደልን ዘይፈትዎምን ዘይኣምኖምን ምዃኑ ንሱ እዩ ትፅበው ነገር ኣም ቨሪ ኪሪየስ ከመይ ትኸውን እትርክባት ናቶም ክንርኢ ኢና ምክንያቱ መርገፅናታ ኮምፕሊትሊ ኣንፃር ናይቲ ዶናልድ ትራምፕ ዘለዎ እዩ ስለዚ ኣብ ትርክብ ድሕሪ እቲ ምርጫ ናቱ ገለ ካብቶም ቀልጢፎም ክረኽብዎ ዝኾኑ ሰባት እያ እዚኣ ስለዚ we will see how the relationship is going to go but again تكونታት ቀሊል ክኸውን ከም ዘይኮነ ኢና ንርኢ ዘለና ንቐፅል Yes. What would you advise him to do? Well, the pressure has to be on Putin because, the international pressure on Putin, on all the tools that we have in our toolbox, really to end this war, because Russia is attacking a sovereign country and accessing territory. So this is clear that if United States is worried about China's actions, they should first be worried about Russia and show really the strength of United States that Russia will not. ሓንቲ ታክቲክ ዘላታ ድማ ኣላታ እንታይ ክትጥቀም ትፍትን መጀመርያ እንታይ ክግበር ክእል እንታይ ክገብር ትደልይዎ ንዶናልድ ትራምፕ ንዝብል ሕቶ ንፑቲን ይፀቕጢ ክገብረሉ ዘለዎ ዩክሬን መላእኽቲ ስለ ዝኾኑ ኩሉ ነገር ብሩኻት እዮም ናይ ሰላም መሳርሒ እዮም ስለዚ ንፑቲን ጥራይ ፀቕጢ ክግበር ዝኽእል ፀቕጢ ክትገብሮ ትኽእል 3 ዓመት ጌርካዮ እንታይ ውፅኢት ኣምፅኡ ኣብቲ ኩናት እዩ ትሕቶ ናቲንግ ብምቕፃል እንታይ ትብል ዘላ ኣሜሪካ ናይ ብሓቂ እምንቲ ክትከውን እንድሕሪ ኮይና ንቻይና ክትገጥማ እንድሕሪ ኮይና መጀመርያ ኣብ ጉዳይ ናይ ራሽያ ሓይላ ከተርኢ ክትክእል ኣለዋ እጂ እንታይ ማለት እዩ እንድሕሪ ኣብ ራሽያ ፅቡቕ ደይ ተንቀሳቂስኩምሲ ኣብ ናይ ቻይና እውን ሰብ ክኣምነኩም ኣይክእልን እያ ትብሎ ዘላ ኣሜሪካ ግን ማለት እሳ ትፈልጦን እያ ግን ክትሓብኦ ስለደልያ ኣሜሪካ ዕላማ ሃሪማ እያ ኣሜሪካ ዕላማ ስለ ዝሃረመት እያ ካብ ዩክሬን ክትወፅእ ደሊ ዘላ ከም ኢድየት ዝኾኑ መራሕቲ ኣብዚ ዘለዉ እዮም እቶም ፀገም ኮይኖም ዘለዉ እምበር ኣሜሪካ ንቁጠባ ናይ ጀርመን ካብ ናይ ራሻ ፈለያቶ ነዳዲ ናይ ራሻ ኣብ ኤሮጳ ከምዚኣቱ ጌራቶ ካብ ኣሜሪካ ብኽቡር ከም ዝገዙ ጌራቶም ኣላ ኣፅዋር ናይ ኣሜሪካ ጥራይ ክገዙ ከም ዘለዎም ኩናት ስለተፈጠረ ሴኪሪቲ ናቶም ሓደጋ ስለ ዝወደቐ ካብ መጠን ንላዕሊ ብዙሕ ኣፅዋር ናይ ኣሜሪካ ክገዙ ምዃኖም ጌራቶም ኣላ ኢንዱስትሪ ናይ ኤሮጳ ብምሉ ተዓቢ ሄቪ ኢንዱስትሪ ብዙሕ ነዳዲ ትወስድ ናብ ኣሜሪካ ከም ዝኸይድ ጌራቶ ኣላ ስለዚ ኣሜሪካ ተዓዊታ እያ ኤሮጳ ዝበሃል ቀሲሉ ክምዕብል ዝኽእል እምበር ንኣሜሪካ ብፍፁም ክወዳደራ ዝኽእል ከም ዘይኮነ ኣረጋጊፃ ኣላ ራሽያ ድማ ምስ ኤሮጳ ዝነበረ ቅርሕንትን ቂምታን ስለ ዝገበሩ ቀልጢፉ ክፍታሕ ኣይክእልን እቲ ነዳዲ ክኸውን ኣይኮነን ስለዚ ኤሮጳ ኣሜሪካ ሙሉእ ብሙሉእ ዕላማ ሃሪባ ናብ ቻይና ክትከይድ ከላ ንዓታቶም ኦልሬዲ ጎሊት እያቶም ኣላ ካብ ናይ ኣሜሪካ ወፃኢ ክኸዱ ይክእሉን እዮም በፍንጫ እዮም ምስ ኣሜሪካ ክኸዱ ከምኡ እያ ጌራቶም ዘላ ተዘየለ ራሽያ ክበልዓኩም እዩ ንራሽያ ክሰደልኩም እያ ክትብሎም ስለዚ ምስ ቻይና ተደጊፎም እዮም ክኸዱ ፈትዮም ኣይኮኑን
so كل ذات زارب زلا زي مخانات دبلوماتنا أوروبا تحزن مالتي be the biggest power in the world. But instead, Donald Trump has said he can understand why Russia has these grievances, especially when it comes to Ukraine, having or getting NATO membership, that he can understand why Russia would feel this way. Well, تحتاتيت big compliment exactly أبتكبت بوتايات حتى دلا قد محدت قد محصي روان دونالد ترامب بوتين سلمتها بيوكرين كونات كم زجمرة يردعني له مخنياتو قد 10 عمت قد بيون انتخونه يوكرين أكلنا نيتو نبي يوكرين كما تيقبلوني لهم ننوي حوانا تنكي قومي الزخاء أما ندقصص أحفتها بيلا ينيريلو يوكرين أكلنا نيتو تخينا نيتو أباف دقة ناي راشا كما تسمخانو نسكيوريتي ناي راشا دما بتشو كم زي كونه ويون زوات كم زي كونه سلازي بس كنا تازر ردوي دحري نيتو نبي يوكرين تتوجه ميركا راشا وقت كفت قدني له كابزن لعلي مقبالنا يكون النت يلا سلازي دونالد ترامب كون بالو دما مبزحتهم لتكونتات بقرب أسفلتو أوروبيين يكون أمريكاويين سمعوا له حكي هذه انتهي زبل زي أنت كتب لي اسمعوا أكون الناس زي تنبر سلسلة NATO is a defense alliance. It's meant to defend those countries who are inside the alliance. And why this has been called in force is because countries are mostly afraid of Russia attacking them. So this is not something that is really a threat to Russia, but it is to defend those countries. So I think this is the idea behind NATO and how it has worked. So NATO ناي مكلخال alliance يو نخكلاخل يو ناي ملاقتي سرح يسرح ناتو سلازي زخونت نراشا سقعد فترة لا يلن انتاي كوينا سلازلي كلاخللن أوروبا ناي سلام بوتاي نيرو انتاي كوينا سلازلي كلاخللن معاتا صواراتن sophisticated كونتاتن هيزو غيزلو by the way NATO ناي سلام كويني فلتني انترفا ناي كوينا سربيا تبال هاجر قدم يوغوسلافيا خلا بزي زخوني يكون قبل مغنيات زجفجفايو ليبيا معمر غدافي أبزي ملكته بوتا غينو بنفورت غيرو نغدافي زت فحد حيدي سلازي نيتو زبال انترفن كوينات نسلام سرح زلو يكون اذا جاين بعد زياغن انعو كدناغرو زربات اباوي خام زراب كم اكلنا يتسرح سلازغونه ريز وريدي المالا سجي زي ساتب لو زلا صنه لون كسمعكم كفتني كاون لعلقن ازي ان سمع دلي سلازلغي ازي اسمع واسك. How could he possibly do it? He can't, in my opinion. The Russians are in the driver's seat. The Russians, for good strategic reasons from their perspective, are driving a hard bargain. And it's almost impossible for me to see President Trump accepting the terms that the Russians demand. And therefore, I don't think this is going to be settled in 100 days. Here's, I know this is going to aggravate some of our viewers. هذا انتهي بلالو دونالد ترامب كما يجرى كوداي خلنا زكينات زيلو بروفيسور جون مرشايمر مالتيو نو كوداي كلني له أتو كينات راشا أب أوتيستا زلا نتكوينات راشا تقلصو زلا راشا قبل النزل راشا تعوز زلا سلازي راشا زبلت كتقبل كاترا خلنا زكينات كتودو تغليلو لازم دونالد ترامب راشا زبلت تقبل زي كل كوين نتكوينات تقبل عامية بلوني زجبر أنت جبر دماغ قيري كل نتكون النت زبل حدا كابتن رياليستس أبكون النت استمركسو نتكون تازتنتن أبي بروفيسور أمريكاي نزكون تاتزي كابكل التشح جميرو بسنك يوكرين راشان أمريكا راشان نيتون وواقع مخانا تستزارب سبي exactly نتكون تات حدا بحدا استنبيو كتب التخليقات كم تنبيد كيرو تزارب ولا أما صحافة سبينير أرتيكل صحافة ولا سبينيرو حجر ما بقى كم زود داون صنبو غيرو يوكرين راشا بفص ما يتسرانيا كوينات كجمر كله يوكرين دفيعات صنبو كلايو يوكرين راشا فصم كسرا يدخلنا يلو صلوا لي سبزي بلونيرم exactly كم تزبلا غوينا حجر ما يوكرين زخونه تمصي بلا ترجم زي بلا طفئت هاجر كتكون زي كوينا تمصو ነገር يبلا بمبال زارب زلي نعون تسمعوا نغرات تغير نير because we've played this quite a bit but here's Tony Blinken's view. We'll play the shorter version of Ukraine and Russia today. Cut number 2. Do you feel like you've left Ukraine in the strongest position that you could have, or what are the things? So Blinken مالت حدا كابتوم ناي ساتنا يلو خاطب زحلف 4 عام زرانينا نز كوينات اب كل عالم كويناتن اغرغرن استقامن كفتر زغبر قداماي سرحتنيا زنبره بلينكن منيستر قداتو صاينا امريكا زنبره از كاب سلطان مرادو تراي حدا عبي عرفت كون خلينا عالم كاو زحايش كمص خلي مالتي يكون از سبزي كاب سلطان ملاي تراي حدا عبي نغري اذا انت ريفن زلو معلتاتون اكال عالم قال كوينات كيكفتي زفرح زلو قال عين السبيزي دايت ولا حجو كم حطو نيوكرين اب صبق بوتا دا غريفيات بل
4 ዓመት 3 ካብተን 4 ዓመት ናይ ስልጣንካ 3 ዓመት ኣብቲ ኩናት ሕሊፍካ ኣለኻ ንዩክሬን ኣብ ከመይ ኩነታት ካብታ ዝተቐበልካዮ ኣብ ከመይ ኩነታት ገሊፍካ ኣለኻ መልስና ትስሙ You could have done differently? Well, first, what we've left is Ukraine, which was not self-evident because Putin's ambition was to erase it from the map. We stopped that. Putin has failed. His strategic objective in regaining Ukraine has failed and will not succeed. Ukraine is standing. And I believe it also has extraordinary potential, not only to survive, but actually to... So, እንታይ ዝብል ዘሎ ህወ ተዓዊትና ኢና ብናትና ፕላን ምክንያቱ ፑቲን ዩክሬን ተቕሊሉ ክወስዳ ሓሲቡ ነይሩ ዩክሬን ከም ትቕፅል ዝገበርና ንሕና ኢና ስለዚ ፑቲን ክጥቕልላ ይሓሲቡ ነይሩ እንታይ ዳ ክሳብ 2022 ዝፅበ ነይሩ ክጥቕልላ ተሓስብ ነይሩ ንዩክሬን ኣብ ጎረቤቶም ምዃና ጠፊዎ ነይሩ ማለት ድዩ ክሳብ 2022 ዘፀቢ ምክንያት እንታይ ነይሩ ንስኻትኩም ክሳብ ትመፅእ ኣብ ስልጣን ወይስ ዩክሬን ስጋት ክትፈጥረሉ ከም ትኽእል ኣብ 2022 ተረዲዎ it's just ውፅእ ሓሶት እንጂ ግን ውፅእ ሓሶት ምዝራብካ ንቡር ኣብቲ ፖለቲካ ዝብልዎ እዚ እንታይ ዝብል ዘሎ ንዩክሬን ሓንቲ ዓባይ ሃገር ሰባ ዝመሃር ዝሓርስ ዝነግድ ቁጠባ ዘለዎ ኢንዱስትሪ ዘለዎ ዲፕሎማሲ ዘለዎ ፅቡቅ መጻኢ ዝነበሮ ሃገር ዝነበረ ናብ ዚሮ ሃገር መሊስዋ ትኩንነት እዚ ናብ ዚሮ መሊስዋ ህዝባ ባዲሙ ዓዳ ባዲሙ ህዝባ ገሊኡ መይቱ ገሊኡ ጠፊኡ ፋሕፋሕ ብትን ኢሉ ናብ ካልእ ሃገራት ከይዱ ዝተረፈ ድማ ኣብቲ ዝኸፈ ደረጃ ናይ መናብሮ ይነብር ኣሎ እዚኣ ገይርዋ ኣብተን 3 ዓመት ኣብ ስልጣን ፀንሓለን ነዚ ግን ከመይ ገይሩ ክዛረበሉ ዝዝረቡን ኣይኮነን thrive going forward. And that does depend on decisions that future administrations and many other countries will make. I mean, where's he going with Putin? Putin's goal was to erase Ukraine from the map. There's no evidence of that. And this mantra about Putin has failed. This is the nonsense that Biden was saying when he was making speeches about it a year and a half ago. Yeah. ናበይ ገጽካ ንምኻድ እዚ ናበይ ገጽካ ህድማ ንቅድሚት ይብል ፕሬዚደንት ኢሳያስ እዚ ናበይ ገጽካ ንምኻድ እዩ ፑቲን ኣብ ዝኾነ ይኹን ነጥቢ ንዩክሬን ክጥርፋ ከም ዝደሊ ኤቪደንስ የለን ዝኾነ ጭብጢ የለን ከምኡ ክገብር ከም ዝደሊ ዘተንብህ ኣብ ወታደራዊ ኣካይዱ ይኹን ፖለቲካዊ ኣካይዱ ይኹን ኣብ ዝኾነ ይኹን ንዩክሬን ክጥርፋ ከም ዝደሊ ከም ዘይደሊ ግን ኣብ ብዙሕ መድረኻት ገሊጹ እዩ ናበይ ክኸይድ ስለ ዘለ እንታይ ክብል ስለ ዝደለ There is zero evidence, and I mean zero evidence, that Putin was bent on conquering Ukraine. This is a myth that people like Blinken have been purveying for a long time now. But the more important point at this juncture is to understand that Tony Blinken is in good part responsible for wrecking Ukraine. He has helped destroy Ukraine. If he had not played a key role in precipitating this war, Ukraine would be intact today. The fact is that the Biden administration, in effect, pushed the Russians into this war. They, in effect, drove the Russians into a position where they felt, the Russians, that they had no choice but to attack Ukraine. And the Biden administration, this of course includes Blinken, thought that we could win the war, that we could wreck Russia as a great power. So early in that conflict, when there was an opportunity to settle this one, and where Ukraine would have been much better off then than it is now, Blinken and company said no. So, ቀዳማይ ፑቲን ንዩክሬን ክወራ ከም ዝደሊ ዜሮ ጭብጢ ዘሎ ዜሮ ኤቪደንስ እዩ ዘሎ ኢሉ ዜሮ ስለዚ ፑቲን ንዩክሬን ክጥቕልላ ወይ እውን ክወራ ክቋፀራ ከም ዝደሊ ዝኾነ ይኹን ጭብጢ የለን እዚ ብሊንከንን ናቱ ስቴት ዲፓርትመንት ዝፈብረኽዎ ሓሶት ኣብ ሚድያ ድማ ቀፃሊ ዝጥቀምሉ ፕሮፓጋንዳ ኢሉ የለን ዝኾነ ጭብጢ የለን ብግምጣሉ ኢሉ ብሊንከን ባይደን እቶም ኣብኡ ዘለዉ ኤሊት እቶም መራሕቲ ንሳቶም እዮም ተሓተቲ እዚ ኩሉ ኣብ ልዕሊ ዩክሬን ወሪዱ ዘሎ ኢሉ እዚ ዩክሬን ወሪዳቱ ዘላ ሓንቲ ዲስፋንክሽናል ሃገር ኮይናቱ ዘላ ካብ ሓደ ኖርማል ሃገር ዝነበረ ናብ 100 ዓመት ድሕሪ ዝተመልሰ ብሕጂ እውን ሰባት ኣኪቡ ክነብር ክእል ዳብ ተዓዲ ከም ሃገር ክኽጥቀም ትኽእል ዲኣ ብትበሃለሉ ደረጃ በፂሓ ዘላ ብሰንኪ ናይ ብሊንከንን ጉጅልኡን ዝተፈጥረ ኩነታት ምዃኑን ሓላፍነት ክወስድሉ ይግባእ ኢሉ እንታይ ሓላፍነት እዮም ክወስድሉ ኣብ ስልጣን ክወርድዮም ተጋጊና ኢና ይቕረታ ጌጋ ፈፂምና እዮም ክብሉ እዮም ግን ተሓታትነት የለና ኣሜሪካ ሃገር ዕኒኻ ኢራቅ ዕኒኻ ሊብያ ዕኒኻ ሱርያ ዕኒኻ ጀስት ዩ ሊቭ ኣዝ ኖርማል ኣብ ገለ ኢንተርቪው መፂኻ ድማ ሽዑ ተጋጊና ኢና ነርና ግን ዝከኣለና ጌርና ኢልካ ተሓልፎ ስታንዲንግ ኦቬሽን ይግበረልካ ተታዒሱ ዝብል ኣርቲክል ስወፅእ ተወዲያ ኣላ ናቲንግ ሃፕንስ ስለዚ እቲ ክውንነት እዚ እዩ ነዚ ኩናት እዚ ኤክስተንሲቭሊ ካቨር ዝገብሮ ዘሎ ኳነ ስ ሎት ኦፍ ህያው ዝኾነ ኣብነት ኢና ንርኢ ዘለና ኣብ መፅሓፍቲ ኢራቅ ከጋጥም ከላ ናብ ዩቱብ ኣይነበርኩን ኣስቲ ያንክ ቴክኖሎጂ እውን ኣይነበረ ዩቱብ ንባዕሉ ዝነበረ ይመስለኒ ኢራቅ ክትወድቕ ከላ ኣፍጋኒስታን ክወድቕ ከሎ ከምዚ ጌርና ክንፈልጦ ይከኣልና ብቐረባ ሕጂ ግን
መድረክ ፈጢሩልና ኣሎ can we learn from this ሃገርካ ንጓኖት ሂብካ ብፍላይ ንኣሜሪካ ነቶም መሻርክታን ሂብካ ከተጥዕነልካ ኢልካ እንተይቲኻዮም እንታዮም ዝገብሩኻ እቲ ሃገርካ ኣይትብላዕ ኣይትስተ ይገብሩኻ እቲ ህንፃን ገለመለ ንዖም ረብሓ የብሉ ረብሓ በይ ዘሎ ተተዓዊቶም ኣብቲ መሬት ዘሎ ውሽጢ መሬት ዘሎ እዩ ንዑ ንምርካብ ግን እቲ ኩሉ ዝሃነፅካዮ ነገር ዚሮ ክመልስዎ ፀገም የብሎምን ንዑ ገይሮም ካሽዑኻ ግድባ ይብሉኻ ረጤቱ ቦኻ ንእኽሊ ናይ ዩኒሴፍ ገለ ይመፅእ ገለ እኽሊ ይበካ ህዝብኻ ተሰሪዑ ካብ ድስቲ ሩዝ ዲ ገለመለ ይወስድ ማለት እዩ እቲ ናይ መፃኢ ዕድልካ ኣብዚ ዝኸውን ስለዚ ንሃገርካ ስኻ እንተዘይሓሊኻ ኣላ ናይ ደቂ ሓይልታት መፅኦም ኣጣቂምልካ እዛ ኩላ ተቃዋማ ኢላ ጩጭ ትብል ዘላ ኣሜሪካ ወይ ኤሮጳ ደጊፋ ኣብቲ ስልጣን ከተምፅያ ትደሊ ዘላ ከይዳ ተቃሊሳ ከምቲ ሰውራ ናይ ኤርትራ ኣብ ሰውራ ኣብ ሳሓል ከይዶም ወይ ኣብ በረኻታት ከይዶም ተዋጊኦም ለውጢ ከምፁ ዝደልዩ ይኮኑ ልክዕ ከምዚኣቶም ከምዚ በዓል ዘለንስኪ ባዕሎም እዮም ኣምፅኦም ተዋሳኢ ነይሩ ክዋሳ ኢሎም እዮም ኣምፅኦም ከም መራሒ ክዋሳ ኣሎም ኢሎም እዮም ኣምፅኦም ርእሱ ከምዘይብሉ ብዙሕ ነገር ክገብር ዘይክል ተዋሳኢ ስለዝኾነ ኣክተር ስለዝኾነ ኣብቲ ክበኪየሉ ዝኽእል ክበኪ ኣብቲ ሓያል ኮይንካ ኣክት ትገብረሉ ኣክት ክገብር ተመክሮ ስለ ዘለዎ ናብ ፖለቲካ ኣምፅኦሞ ሓያል ተዋሳኢ ክሳብ ሕጂ ፕሮፌሰር ሎሙምባ ኢልዎ እዩ ወላ ኣብቲ ሓቀኛ ኩነታት እውን ይዋሳ እዩ ዘሎ እምበር ይሰርሕ ኣይኮነን ዘሎ ሰብ እዚ ብምባል ገሊፅዎ ነይሩ እቲ ኩነታት ብፅቡቅ መረዳእታ ክህልወና ኣለዎ Let's not settle it. Let's continue the war because we can defeat Russia. He was wrong. He failed. He helped wreck Ukraine. And it's very important to understand that he has lots of blood on his hands. I couldn't agree more. And this farewell tour of his, much of which is about a 90-minute interview, a video interview with a reporter from the New York Times, to me shows I think he has duped himself into believing this. Although some of the things he says with such body language that he can't possibly believe what he's saying. But enough about him. If Trump pulls us out of NATO, what happens to NATO? Well, NATO's dead without us. I mean, it just doesn't work. The key point that you always want to remember about NATO is that it is an alliance that's basically run by the United States, and that the Europeans always been happy to allow the United States to run the alliance. When we run the alliance, we in effect solve all the collective action problems that you get in a big institution like that. And if you take the United States away, you want to remember that you have a series of states, a series of nation states left over. There's no such thing as Europe. It's not like there's one big Europe that then becomes NATO. It's a bunch of states. And those states have different interests. They have different ways of thinking about the تزبلت حتى دما زيانة مودتها أمريكا نيتو تجديفاتا دونالد ترامب كم نيتو توتيسي نيتو تايكون خليلو نيتو أمريكا تتعلياتو ترجم يبلو نيتو زبال يلنيلو مغنياتو نيتو زبال أمريكا التزورو زمسرتتون التزورون تواسو ويكا شويلو إيروبايان لما حقوساتهم أمريكا نتنيتو كزوريلو سلازي التنيتو زبال قال عايشمنا أمريكا يلو ساتهم أو تأكيبهم جنزب أموتا أم تقعد سئلنا مسألة تراهم تقمز اللهم بر ولا حنت تقمية بالله من أبتي نيتو يلو نيتو مالت أمريكا حيلنا أمريكا يلو راين تايو محازوت كم زلوا وزير ترقية لبوتاي أمريكا أنت قليفاتهم اتهم قالوت تحت نيتو انتاي تا أمريكا انتاي كقبرهم زلوا ما بتودب زفلتونا يكونن يلو أوروبا حد هجري قالت لك أب سكيورتي حد هجري يكونن يلو بولندا ناتو سكيورتي سراويت ناتو قبر زخل بر مس جرمن زرب زلوا يكون ويون ديل زلوا يكون بحج حجيم كقبر مسرتو زلوا فرنسان جرمن بحد ديل كقبر يفتنوا قال ملا اتنيتو زبال أب تحت أمريكا تزوروا مركب كوينهم كسعسعيهم زغلن بر تا مركب من أمريكا تتعاليا نساتهم بحد كوينهم كسرحوا زغلوا زخون نجر زقبر ويلني فزي نيتو أمريكا تقديفوا they have nothing رايدهم يوم كترفوا كم تالاي قدم دحرنا صنات زغونت هاجر سراويت كتال استفتنكم يوم كون مسرت علوم هاجرات سلازنبرو مسرت ناي مكلخال علومي سلازي كاو كبغسيو كاو تبغسيو مكلخالاتهم كهانصو كفتنيو سلازي اتنيتو زبحال كمزي بتعمي كلن حجرات اوقاتين ايدنيتين بقى ايدن غانتن كوينن سرح زلواكم امريكا تزور شويو امريكا طريحه دليت اخذ دبرتخل أمريكا كاون دحر وصيا مالت اتنيتو زبحال يلني خاختو بلتخل نأمريكا وصيا نيتو زبحال هاجر كقصليو يلكا كزرب ايكلني يزبلهم صلو and this is the reality دونالد ترامب بما بالتعمي نزو كنتات مزميزو نتوم أوروبا صبوغ يرك حرمهم يدلخم زلو إنا نرزا لنا مرحت أوروبا كم قلعود أكتس قبرو مخانم سلا دفلت نتوم قلعود ما هارد بارجين برو أبر تعبيلكا نقدر نزيات قبرات زي لا كلمة لن تحرل كام كابس درام كوتس يكلون يوم سلازي كأمريكا كوتس سلازي كله ولا بزيد جوبوت صرف عند حريلو مرحتنا أوروبا أمين منا بلوك صد فيهم
ዝገብርዎ የብሎምን ካብ ወፂኦም ካልእ ምርጫ ዝረኣዮም የለን ምክንያቱ ንራሻ ባዕሎም ኣቕሒሮማ ኣበይ ኣብፂሖማ ኣለዉ ንጎም ምሸትን ኣንፃራ ይኸዱ ኣለዉ ኣሜሪካ ኣላ ኢሎም እዮም ከምኡ ዝገብሩ ነይሮም ኣሜሪካ ተገዲፋቶም ዝግበር ነገር የለን ሓደ ንራሻ ከይዶም ተንበርኪኾም ይቕረታ ግበረልና ክብሉ እዮም ግን ስቲል ከምኡ ገይሮም ከይዋፅኦም ዶ ምክንያቱ ንፑቲን ብዙሕ በዲሎም ኣለዉ ንራሻ ብዙሕ በዲሎም ኣለዉ ስለዚ ኣጋይ እቲ ኩነታት ቀሊል ክኸውን ከም ዘይኮነ ኢና ንርኢ በዚ ኮይኑ በቲ እቲ ሓበሬታ ብሉፅ ዝኾነ ሓበሬታ ንሰምዕ ኣለና ካብ ብሉፃት ዝኾነ ሰባት ዝመፀ ከም ወትሩ ድማ ካብዚ ክንመሃር ኣተሓሳስባና ከነስፍሕ ኣካይዳ ናይ ዓለም ክርዳኣና ሃያላት ሃገራት ከመይ ይመስሉ እንታይ ይገብሩ እንታይ ከይብሉ ብኸመይ ይኸዱ ክርዳኣና ኢለ ዘምፅኦ ዘለኹ እየ ንስኻትኩም ድማ ትከታተልዎ ነዚ የቐኒየለይ ስለትኩሉ ትገብሩልና ደገፍ ላይክ ምግባር ሰፖርት ምግባር ኮሜንት ምፅሓፍ ርእቶኹም ምሃብ እናበልኩና ኢሎም ሃርሳብ ዝኹዴ ምዝያ ሓፃር ርእቶ ክገትፉ ምዝያ ሓፃር ለበዋ ክገትፈኩ ኣብ ሂወትና ሱር በተኻዊ ለውጢ ክንገብር ንደሊ ዶ እምበኣር ንደሊ እንተኮይና ነዘን ሰለስተ ነጥቢ ንከተል መጀመርያ ይውሓድ ይብዛሕ ገንዘብ ካብ ባንኪ ብናፃ ነቲ ባንኪ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንተኽኢልካ እቲ ዝበለፀ እዩ ቁፅሪ 2 ድሕሪ ስራሕካን ትምህርትኻን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንፅባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መፅሓፍ ምንባብ ድዩ ኮርሳት ምውሳድ ድዩ ኣብ ኢንተርነት ሪሰርች ምግባር ድዩ ግዜኻ ተጠቐመሉ እታ ሳልሰይቲ ድማ ሎሚ ንዓኻ ፅባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪቃ ክትገዝእ ውጥን ይሃለኻ ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና ኣትይኹም ርኢኹም ሓበሬታ ወሰድዎ ብርግፅ ድማ ክጠቕመኩም ይኽእል